دمسم كرة سمعتنا لومي سولوس 16 مقابيت كلتشحن عسران حادن ويكا شوعة مقابيت كلتشحن 10 عام تمرتهم مدباتنا بزينا جميرنا وهذا قال المنستر قدات وزاي إثيوبيا ذهبوا غازيت أو مجلسي كان سعبينا فلوي مدبناها أبزي أب يونايتد ستيتس أبني حاسوت حبريتها زتمركوسة نلعلاونة إثيوبيا زتصارر صعنتوتات أو كبل زتصوع عمل اختز التحنقطو إثيوبياويان أبز تفلاليك فلقزاتات سلف أكايدو من يكايدونا له أبز سلف تتصنبرو إثراويان ون نيروميوم ريتهم كوبنا الزراري من يمالنا فولي مدبنا غيرنا حيزنا لنا نقول مسانا مسيهم الدلاتنا تكتاتلو زعد ماكم مني أفورك إيزينا هنقدمينا كاب باترا سلطان كما يمزهم كبرات على توزينا نسمعكم أبدردر قداي قدب هداسي إثيوبيا ناي مودعتا وصانة زهبا سلسطين هاقرات ترحيين كبل منستر قدايات وصا إثيوبيا فليتو أب كل تقراي بزعبا زولو كونتاتون أب معراباويان زولو الرائية مسكون النت وي حق النت يقنازبالو كبلون وهابك على التبيت عيو قالي الله ملو ريبورت الدحر زينا قربيو أب إثيوبيا بزنز حالف 10 معالطات بزح فيروس كورونا استلغفو الصابات بعسرة مئتاوي كم زوصها منستر طعنا أتهاقرا فليتو بمسارة تبيت عيو بكوفيد 19 زتتحازو الصابات 19 مئتاوي كم زبطحن أوشت 10 معالطات 12 حسابات بفيروس كورونا كم زتلغفون أفليت الله إذا كم ذلك اللو كدام بدرجة هاقرز جمرة كتابة صار كوفيد 19 لأمون كتسيلو ألو يبل وكلنا صحي دامتو زلاختو ريبورت أفكرتم نعمتات زتقمت وسدتنياتات اتهاجر تركب لكونتات ننابرهم كم زم مساقلو قداي مقلال يفونو كم زلون قال إثيوبياويان سدتنياتات يقلصو اتم سدتنياتات مسكاب حموشت هاجرات زمص سدتنياتات كوينوم نكوميشن سدودات حبرات هاجرات أفكرتم طرعان كم زقربو سماعي كم زسانو نزاربو وابيت قلبت صحفت قداي سدتنياتات كارتوم جوليا رافائيل بوغنا نابسال سهاجر كسغرو زحاتتو سدتنياتات كم زلون زقبل هاجرات زرغبو 22,700 سدتنياتات زاقد كم زسافرون قديمهم عدل زرغبو كبيد صقم زلوم سبات كم زخونن غاليصات الليبل قلبو داويت كم نيروبي ابزل اخو ريبورت أبقلك زوباتات معرب أوروميا زنبرا أبيات صحفتهم كم زتعاصوا وكلتي أورومو فيدرالاوي كونغرس NVOA قليصهم اتم وكلتي وسيهم بركة زبالو وكلتي اتبارتي دقفتن أبالات مرحنة سلز تأثروا نركب اللكوناتات أب مرز آخلتشن 10 نمستاف زخ الآيكونان يلومالو اتم زتأثروا مزفتحوا زتعاصوا أبيات صحفت مزغفتا ديمقراسيو بايتا مزصفح مفرحن محناين زنك جنا أبتي مرزا نمستاف أي خبدنان يبلو حلفت بارت بلسجنا اتم كبابتات بترقم كريتات وكلت أوفيكو مسارت زي باليو استأثر أبالن مرحنة أوفيكون يلن ببلسجنا استعصوا بيت صحفتون يلن كم زبالو ناكور ملكاز لأخو ريبورت تقيس الله فوس فيروس كورونا أسترازينيكا تعناوي صقم يصعب ألو زبل حبريتا دحر مقفحو فرنساي جرمانن إيطاليان نكتابة اتمدحانيت أو زبلا دحروت هاقرات كوينان اللوا ودبت عنا عالم قنا اتفوسي زسرح فوس إيو يبل اللو كاب لندن وكيلنا هنري ريجوال نزل أخو ريبورت صار فسايق فرنساي جرمانن طاليانن بخلوت أبال هاجرات أوروبا حبرت تزنبيرن كتابة أسترازنكات أو كبل تمالسوني صويعنين منستر طعنا جرمان جينيس سبون نايلوم معنتو سنة ملؤ بملؤ نتنقع زعلم سقمتي كبلا كلوا أب نروي دما بقدام دحرت خطابة موسادم حدث بدم مفساس حنقول كموت كلو كالو السلسة دما بدم مرقى أب هوسبيتال آتيو ميركبوخ كبلو سيقورد هورتيم لعلوي حكيم ايجنسي مدحانيت نروي تزاريبهم نسوم سقاب حزي مستخطابة ركبي هالو أي هالو بنزور استفلت أنا قريلن بمخنيات كبدت اتزورد حدقاقنا صنع مرمراي كبرلو الليلوم كاب هاجرات أوروبا وزاون كونغون إندونيسيان كتابة أسترازنكات أو كبل عزيزانين يخون مبر تكالت عنا علم قنا كتابة أسترازنكا نمرقا قدم مخنيات كم زخونز ترخب مردات خمزيلن هاجرات أسترازنكا متقامن كقصلا حبيروم Of the 330 million vaccines doses that have been
ኣብ ዓለም ኣብ ጥቕሚ ካብ ዝወዓሉ 330 ሚልዮን ክታበታት ኮቪድ ስጋብ ሕዚ ንክታበታት ኮቪድ ስዒቡ ዘጓነፈ ሞት ሓደ ሰብ እውን ዝመጻና ሓበሬታ የለን እየን ዝበላ ዶክተር ሰሚያ ሰሚናት ዋና ሳይንቲስት ትካል ጥዕና ዓለም ኣብ ኣውሮፓ ካብ 17 ሚልዮን ክታበት ኣስትራዘንካ ዝወሰዱ ሰባት ካብ 40 ዘይበዝሑ እዮም ምርጋእ ደም ከም ዘስዕበሎም ዝተሓበረም እቲ ክታበት ንብዙሓት ሃገራት ወሳኒ ጀምላ ወፍሪ ለበዳ እዩ ብንጽጽር ድማ ርካሽን ኣዝዩ ዝሑል ኣብ ዝኾነ ቦታ ግድን ክቕመጥ ዘየገድድ እዩ ሰሙያ ጥዕና ናይጀርያ ካብ ዝሓለፈ ዓርቢ ጀሚሮም ክታበት ኣስትራዘንካ ይወስዱ ኣለዉ ሳይንቲስ እዞም ዝስሙዑ ዘለው ተቃውሞታት ኣብ ልዕሊ እቲ ክታበት እምነት ምስኣን ከየስዕብ ስጋኣቶም ይገልጹ ብግልፂ መርመራ ክካየድ ይግባእ እዚ ኣዝዩ ዘተሓሳስብ እዩ ብፍላይ ኣብ ሃገራት ኣውሮፓ መጠን ዝርግሕቲ ለበዳ እናወሰኸ ኣብ ዝኸደሉ እዋን ከምዚኦም ዝበሉ ስጋኣታት ምድን ጓያት ፈጢሮም ምኽንያት ንምግፋሕቲ ለበዳን ሞት ተወሰኽቲ ሰባትን ከይኸውን ጥንቃቐ ክግበር ይግባእ እዮም ዝበሉ ፕሮፌሰር ፖል ሃንተር ካብ ኖርዊች ቤት ትምህርቲ ሕክምና ክታበት ኣስትራዘንካ ካብተን ኣዝየን ብኮሮና ቫይረስ ካብ ዝተጠቕዓ ሃገራት ሓንቲ ዝኾነት ብራዚል ዕላው ተቐባልነት ዝረኸበ ኮይኑ ኣብ ዩናይትድ ስቴትስ ግና ስጋብ ሕዚ ኣብ ጥቕሚ ይውዓለን يغنيلنا ناصارا إذا كان ديل كله كفل قصصر مدحنيت أوروبا زغونة تكال أفاوس أوروبا لومي أماسيو عبزابو مجلسي بزعبا وحسنة مدحنيت أسترازينيكا دحري صباح عموس وقعوي مجلسي كبية إلى الله دايركتور تتكال إيمركوك حبرات أوروبا نجزئو نكتابة أسترازينيكا دقافو يجلس على الليلم كتابة أسترازينيكا نمليون السبات توهايو إيو كاب منقوتهم استغطوا أزيوم حدث سبات نايدم مرقا أقواني فوام الله انتوغنا مستي كتابة زتأساسر انتوغينو نزور عيكونان 6.6 مليون حزب دبوب السودان نمحقاز زخل حدنة 7 بليون دولار كم زدليو حبرات عقرات لوم السولو تافليتو وقعوا طلبات دبوب السودان لومي زرق اتودب اتزحاتو تومت انجنزب مغرب مقبن كالوسق اتاتن كم زوعلو انتقيسو التعبا باري سوقاوي طلبات حبرات عقرات اب دبوب السودان علين ندو اتجنزب 6.6 مليون حزبي كسب مززاب از عمت زي ززلقيو إلى الله إذا كم زي كلوت كالسدودات حورات هاجرات أب معسكرات قربة بالتهاجرات نزو سفروا دبوب سوداناويان محجاز زخلو هذا نتوي 3 بليون دولار تمحسينو بزت أساس رزينا 6.4 مليون نيجيرياويان مقلب زحجز 1 بليون دولار كم زدليو حورات هاجرات هفليتو زعزز كفالة تجنزب أب سميناو مبرق نيجيريا نزركبو مليونات سبات هيوتاد حن حجزات نملقاس كم زخلوون حورات هاجرات قليس الله وهابك على عورات هاجرات ينسلرك قبل علم مليونات حزبات الكبابي زفتسم زلو خنان زرعي زلو قنزان كتصال قجت لهم كم زي باري زحبر كوينو قالوا يبال تكتاتلو زلهم كابزي كاب واشنطن دي سي زفنو زلو راديو دمص امريكا يوم تفلا ما يصبصابنا كنحلف ኣብ ድርድር ጉዳይ ግድብ ህዳሴ ናይ መወዳእታ ውሳኔ ዝህባ ሰለስቴን ሃገራት ጥራኤን ክብል ሚኒስትር ጉዳያት ወጻኢ ኢትዮጵያ ኣፍሊጡም ኣብ ክልል ትግራይ ብዛዕባ ዘሎ ኩነታት እውን ኣብ ምዕራባውያን ዘሎ ኣራእያ ምስ ሓቅነት ይገናዘባሉ ክብሉውን ወሃብ ቃልቲ ቤት ዕዮ ገሊጾም ኣለዉ መለስካቸው ኣማሃ ንዝለኣሆ ጸብጻብ ገብረ መድህን ካቅርቦ እዩ ቃል ሚኒስትር ጉዳያት ወጻኢ ኣምባሳደር ዲና ሙፍቲ ኣብ ዝሃቦ ስሩዕ ጋዜጣዊ መግለጺ ኣብ ትልዝብ ሕብራት መንግስታት ዩናይትድ ስቴትስ ሕብረት ኣውሮፓን ዝኣመሰሉን ኣካላት ክሳተፉ እንተኮይኖም መንግስቲ ኢትዮጵያ ብወግዒ ዝቀረበሉ ሕቶ የለን ኢሎም ብዘይካ ሕብራት መንግስታት እዞም ኣካላት እዚኦም ቅድሚ ኣዋርሕ ኣብቲ መስርሕ ልዝብ ይሳተፉ ዝነበሩ እዮም ኢሎም እዚኦም ናይ ኢትዮጵያ መሓዝቲ እዮም ምስ በሉ እቲ ቀንዲ ዝበልዎ ከምዚ ኢሎም አፍሪካ ህብረትንም ጭምር ወይንም ቢሆን ማስተባበር እንጂ ዲክቴት ማድረግ አይደለም ውይይቱ የሚቋጨው መፍትሄ የሚመጣው በሶስትዮሽ ብቻ ነው እቲ ዘተሓባብር ንኩነታት ዘመቻች እዩ ሕብረት ኣፍሪካ ሓዊሱ ምትሕባር እምበር እቲ ልዝብ መዕለብ ዝረክብ መፍትሒ ዝመጽእ ብስሉስ ወይ ብሰለስቲን ጥራሕ እዩ ዝብል እዩ እዮም ኢሎም ኣብ 2015 ኣቋጽራ ፈረንጂ ኣብ ካርቱም ብሰለስቲን መራሕቲ ብመሰረት ዝተፈረመ ስምምዕ ሰለስቲን ሃገራት በትልዝብ እንተዳ ዘይተሰማሚዐን ንሰለስቲን መራሕቲ ይቐርብ እቶም መራሕቲ ናይ ትልዝብ ስልቲ ክቕይርዎ ይኽእሉ ከም ዝብል ኣምባሳደር ዲና ሓቢሮም ሰራዊት ሱዳን ብሓይሊ ንዶብ ጥሒሱ ናብ ኢትዮጵያ ኣትዩ ኢሉ መንግስቲ ኢትዮጵያ ምስ ገለጸ ስለምንታይ ስቕታ መሪጹ ዝብል ሕቶ ቀሪቡሎም ዲፕሎማሲ ብዙሕ መንገዲ ኣለዎ ክብሉ መሊሶም ብወግዒ ዓብዓው እንተዘይበልና እውን ብዲፕሎማሳዊ ቻነል ንፈተውቶም ይኹን ንናይ ሓባር ፈተውቲ ከምኡውን ንናትና መሓዙት ጽቡቕ ኣይሰርሑን ዘለዉ
ኣየዋጽኦምን ንሕና ምስ ህዝቢ ሱዳን ሕውነት እንደሊኢና ዝብል በብእዋኑ ንደፍዓሉ ለና ኢሎም መቺና መሬትና ተታሒዙ ቅሬታ ኣይፈጠረልናን ማለት ኣይኮነን ኢሎም ብምውሳኽ ኣምባሳደር ዲና ሙፍቲ ኣብ ዝሓለፈ ሰሙን ኣብ ከተማ መቐለ ዑደት ዝፈጸሙ ኣምባሳደራት ብዝምልከት ክዛረቡ ከለዉ ናይቶም ኣምባሳደራት ዕላዊ ርእይቶ ንመንግስቲ ኣይቀረበን ኢሎም ይኹን እምበር ኣብቲ ዑደት ካብ ዝነበሩ መልስሳቶም ምግማት ዝከኣል ኣብ ባይታ ዘሎ ሓቂ ምስ ረኣዩ ርእይቶቶም ከም ዝተለወጠ ሓቢሮም ይብል ትጸብጻብ እቶም ኣምባሳደራት ርእይቶታቶም ዝተለወጠ ምዃኑ መርኣያ ግን ኣይጠቐሱን ኣምባሳደር ዲና ናይቶም መንግስታት ቅሬታ ዝምልስ ኣብ ባይታ ከም ዝተለወጠ ኣምባሳደር ዲና ሙፍቲ ከምዚ ኢሎም የሴቶች መደፈር አለ፣ ግድያ አለ፣ ዘረፋ አለ፣ ቃጠሎ አለ ነው ያሉት። እሺ ይህንን ነፃ በሆነ አካል ጭምር ማጣራት ይቻላል። ከኛ ጋር ተባብራችሁ እናጣራ። ምድፋር ደቂ ኣንስትዮ ኣሎ፣ ቅትለት ኣሎ፣ ዘረፋ ኣሎ፣ ምቅጻል ኣሎ እዮም ኢሎም ሕራይ እዚ ነፃ ብዝኾነ ኣካል ሓዊሱ ምሳና ተሓቢርኩም ምጽራይ ይከኣል ዝብል ቀሪቡሎም ኣሎ ሓገዝ ሰብኣዊ መሰላት ይቐጽል እዮም ኢሎም ንሕና ድማ ዝተጎደ ናትና ህዝቢ ትግራይ እዩ መንግስቲ 70% ኣውፅኡ ይህብ እዩ ዘሎ ተወሳኺ ኣምፁ ኢልና በዲህና እዮም ኢሎም የቕርብዎ ዝነበሩ ኩነታት ኣብ ዝተልዓለሉ ድሕሪ ሕዚ ውሳነ ዓድማ ተጽዕኖ እገዳ ዝብል ባዶ መዝሙር ኢሎም ኣምባሳደር ዲና وهاب قال وانا صحافي حبرات منغستات ستيفان دوجاريك تمالي ابزهاو مبرهي قبل سناي فقاد بمحتات كيكونس بايميل بمفلات ناب تግራይ كغعازو كم زخولون زي دما صبق معباله مخانون حابيرهم አለው ابزي حز اوان 240 ሰራሕተኛታት حبرات መንግስታትን لعلي 1000 ሰራሕተኛታት ካልኦት قبل سناين اب تግራይ ተዋፊሮም ከም ዝርከቡ حابيرهم እቶም وهاب قال بخال وغن اب تግራይ ዘሎ አታሓዛ ሰብኣዊ መሰላት አዚ ከም ዘተሓሳሰቦም ናይ ዩናይትድ ስቴትስ ሚኒስተር ጉዳያት ወጻኢ አንቶኒ ብሊንከን ኣብዝ ሓለፈ ሰሙን ንኮንግረስ መብርሂ ኣብዝሃብሉ እዋን ምሕባሮም ይዝከር ገብረ መድህንየ ካብዚ ካብ ሲልቨር ስፕሪንግ ሜሪላንድ መስግነካ ገብረ እዚ ሬድዮ ድምፂ ኣሜሪካ እዩ ናብ ፍሉይ ምድላውና ክንሓልፍ ኢና ኤርትራውያን ነበርቲ ዝተፈላላያ ከተማታት ኣሜሪካ ኣብቲ ብኢትዮጵያውያን ዝተጸውዐ ንጣልቃ ኣሜሪካ ኣብ ጉዳይ ኢትዮጵያ ዝበልዎ ዝቃወም ሰልፍታት ክሳተፉ ቀኒዮም ኣለዉ ኣቀድማ ኣቢሉ ዩናይትድ ስቴትስ ሰራዊት ኤርትራ ኣብ ግጭት ትግራይ ምስታፉ ኡምን ሓበሬታ ኣለን ንምባላ ዝዝከር ኮይኑ እዞም ኤርትራውያን ግን እቲ ሓቀኛ ስእሊ ካሊእ ይብሉ ተወልደ ገብርኤል ንኽልተ ኣብቲ ናይ ዋሽንግተን ሰልፊ ዝተሳተፉ ኤርትራውያን ኣዘራሪቡሎ ሽሞም ብምግላጽ ይጅምሩ أنا جرما يوهانس بحال أول كوميونيتي إرتراويان واشنطن ديسن كبابي أني أبليد معنا واحد بالعمتات بصنع فيه معلش. ألماس بغروب بحال أماتيت واشنطن كبابي أن تجارلي كنيه. حراي ألماس أبو خلفي أبز حلفة ربع إثيوبيا تتصوع سلفي تساتف كنيركي سلمتاي. هو تي تتصوع سلفي. نتي زغبر زرلو بميدياتات بني حاسوت اكتيفيست كم اون بستفراليو لابيس تجيرون نتحكي قلبيتهم ابتي عالم ينزحوه سلزلو ومقرقل عالمات كأنزي ببوي سئلي كردوه سلزجمرو نزل مخونان نجي إتبقاويان كوينا نتسلام وصل في وجينا تمساسالو حتى نعخاون قرما يوهانس أبزوبانا بتي فيدرال منغستنا إتبقا حقن مخبار نتي حقت حسو سلام انقصادة دخل أبو جلة حقن متحاز تخيد سقومت الله أبز مسرح لي مسننصع حدش من قستياف سلطان أمريكا بطوم تدانا قتنا يتبو جلن نعقون مدحان إثيوبيا ترايدي كونه أب إرتراد علمون وعق بغناني حاسد بروباغاندا تخيديو لذي سرعات أمريكا بفلات يكون بزي فلات بتقوبي حبريتات ومركسو ديدلن أعناون زخوني كلتين هاجرات دقنا مجلس هاتكو تسأنيهو لازم نوتهم بزي فلات تجاجيو كنا حبريتا من محللاف نوتهم من دا فلوت استجاجيه نربح أمريكا يكون تزوبا هناتسوس اندو مستن هاجرات دا أمبر كم ذا عينت مجلس إتات أدلاي خمزي كونه نهزب عالمين نهزب أمريكان نمثلاتنا أو تخافينا مالك أخلقني اشتاكوس خلا أفتخبابينا ملوك أرنا أفريكا زبزبز زنبري زربش زنبري وياني نعقون من حانيلو ذكاي زلوني حسب بروباغاندا نقاوم اتقنع سئلخا انتهي مقانو نخنقر سلامين كسانتن
ኣብ ኤርትራን ኣብ ኢትዮጵያን ጥራሕ ዘይኮነስ ንብሙሉ ቀርና ኣፍሪካውን ብምልጋት ነቶም ብህጉይ ርድኢ ዝርድኡ ዘለዎ ከዓኒ ድምፅና ስሚዕና ብቁኑዕ መንገዲ ንክርድእዎም በቲ ዝግብኦ መልክዕ መርመራታት ኣካይዶም እቲ ቁኑዕ ኣረኣእያ ንክወስዱ ካብ ዝተበጊስና ኢና ኣብ ሰላማዊ ሰልፊ ክንውዕል ተገዲድና። ሕራይ ኣልማዝ ኣብኡ ከለኺ ነቲ ሓቂ ገልቢጦም ስለ ዘቕርብዎ ኢልክ ነርኪ ነቲ ቁኑዕ ስእሊ ንምቕራብ ኢልክ ነርኪ ሕጂ ኣይናይ እቲ ቁኑዕ ስእሊ ኣብ ዘረባና ስኺ ከም ጓል ኣንስተይቲ መጀመርታ ርሑስ መዓልቲ ደቂ ኣንስትዮ ምስ ተሓሓዝ ግን ሰራዊት ኤርትራ ኣብ ክልል ትግራይ ዘረፋን ዓመፅን ይፍጽም ኣሎ ዝብል ጽዑቕ ክስታት ኣሎ እሞ እንታይ መልስኺ? ብመጀመርያ የቀኒለይ ነቲ ርሑስ በዓል ደቂ ኣንስትዮ ዝበልካኒ ከም ተወሳኺ ከዓኒ እዚ ሓደ ካብቲ ተቐነ ካብቲ ፀለመ ዝካየድ ዘሎ ናይ ኤርትራ ክዳን ተኸዲንካ ኤርትራውያን ይሰርቁ ኣለዉ ሬፕ ዝገብሩ ኣለዉ ደቂ ኣንስትዮ ዓመፃት ከም ዘካይዱ ዘለዉ ሰራዊት ኤርትራ እንዳገበሩ ንዓለም ይነግሩ ስለ ዘለዉ ሰራዊት ኤርትራ ከዓ ኣይኮነን ዶ ኣብ ልዕሊ ሰላማዊ ህዝቢ ነቲ ክቐትል ዝመፀ ሰራዊት ተቐቢሉ ሓቂፉ ምሂሩ ኣብሊዑ ኣስትዩ አንቂሑ ናብቲ ዝደለዮ ቦታ ዝሰድድ ዝነበረ ሰራዊት ዳንበር ሰራዊት ኤርትራ በኸምዛ ዓይነት ገበን ሽሙ ዝረስሕ ሰራዊት ኣይኮነን። ስለዚ እቲ ስርቂ እቲ ዓመት ካብ መጀመሪውን ተደጋጋሚ ክንሰምዖ ንኽእል ኢና። ምሁራትና ዝብላ ደቂ ኣንስትዮ ኢንተርቪው ገይረናሉ ነይረን። ኣብ ሙሉእ ኢትዮጵያ ብኳልኩሌሽን ክረአ ከሎስ ብኻልኣይ ደረጃ ይስራዕ ኣብ ትግራይ ዘሎ ዓመት ደቂ ኣንስትዮ ኣብ ትግራይ ዘሎ ሬፕ ናይ ደቂ ኣንስትዮ ብስርቂ ስባብ 15,000 ዝኣኽሉ እስራት ከም ዝነበሩ ብሰርቕቲ ባዕሎም ስናታቶም ሚድያ ዘጋለጹ ሓቂ እዩ። ስለዚ እቲ ናታቶም ተግባር ንኤርትራ ንምድዋን ኢሎም ዘበርዎ ድራማ ነቲ ሓቂ ካብ ገሊ ካብ ሕጂ እንታይ ዓይነት ሰራዊት ከም ዘለዋ ኤርትራ ንምግላጽ ኢልና ወፂና ኣብ ሰላማዊ ሰልፊ ክንከይድ ተገደድና። ናብ ግርማ ዮሃንስ ከም ትፈልጦ ዩናይትድ ስቴትስ ኣቐድማ ቢላ ኤርትራ ንዘረኣየቶ ትዕግስቲ እኳ እንተመስገነት ጽንሕ ኢላ ግን ሰራዊት ኤርትራ ኣብ ክልል ትግራይ ግህሰት መሰላት ይፍጽም ከም ዘሎ እሙን ሓበሬታ ኣለኒ ኢላ እያ። ኣብዚ መረዳእታኻ ከመይ እዩ? ንቅድም ኣነ ኣብዚ ኣስሚረ ክዛረበሉ ደሊ ብዛዕባ ድሕነት ናይ ህዝቡን ናይ ሃገርን ክከላኸልን ብዛዕባ ግፍዒ ተገይሩ ተኮይኑ ድማ ካሓጥት ዝግብኦ መንግስቲ ኢትዮጵያ እዩ። መንግስቲ ኢትዮጵያ ብዕላው መገዲ ናይ ኤርትራ ሰራዊት ኣብ ውሽጢ ኢትዮጵያ ኣትዩ ዝብል መግለፂ ሰማዕኹ ስጋዕ ሕጂ ብመንግስቲ ኢትዮጵያ ድማ እንድሕር ኣብ ልዕሊ ህዝበይ ገበን ተፈፂሙ ጉድለት ተፈፂሙ ግፍዒ ተፈፂሙ እንድሕር ዝብል ኮይኑ ድማ ንመንግስቲ ኢትዮጵያ ምልከት መንግስቲ ኢትዮጵያ ድማ ናቱ መሓውር ምዑደ ፃር ኣካል ስለ ዘለዎ ብኡ መሰረት ባዕሉ ንህዝቡ ውሕስነት ዝህበሉ መገዲ ባዕሉ ይፈጠር። ካልኣይ ግን በዚ ሕጂ ዝካየድ ዘሎ ጎስጓሳት ግን ሕዱርን ህልውን ናይ ቅድሚ ሕጂ ብልዕሊ ህዝቢ ኤርትራን መንግስቲ ኤርትራን ፅልኢ ዘለዎ ነዚ ጉዳይ እዚ መዝሚሎም ካብ ባህሉን ክብርታቱን ወፃኢ ዝኾነ ጠጠነን ቀለመን ኣብ ልዕሊ ኤርትራ ይካየድ ከም ዘሎ ፍሉጥ እዩ። ንሕና ድማ ዘይ ባህልና እዩ ዘይ ስነ ምግባርና እዩ። ሰራዊት ኤርትራውን ውሕስነት ናይ ሃገሩ ድከላኸል ዘሎ እምበር ኣብ ውሽጢ ኢትዮጵያ ኣትዩ ብመንግስቲ ኤርትራ ኩን ብመንግስቲ ኢትዮጵያ ዝተባሃለ ነገር ስለዘየለ እዚ መፀፀልታ ናይ ፀለመ ብልዕሊ ኤርትራ እዞም ኣብ ዝደገ ንዕኡ ደሳሲዩ ዘለዉ ድማ ናይቲ ጁንታ መጋበርን ናቱ ተረባሕትን ዝነበሩ ኣካላት ስለ ዝኾኑ እቲ ገበነኛ ሲ ከም ተመዳላይ ኮይኑ ቀርብ ከሎ ግርምቢጥ ኢለ ጥራይ ዝፅውዖ ሰራዊትና ድማ ከምኡ ዓይነት ባህሊ ከም ዘይብሉን ጉዳይ ናይ ኢትዮጵያ ድማ ናይ ኢትዮጵያ ጉዳይ ምዃኑ ከም ዞባ ግን ኣብ ሓደ ስለ ዘለና ንሰላምን ቅሳነትን ብሓባር ኮይና ክንሰርሕ ንሓባር ረብሓታት ከም እተሓጋገዝ ግን ኣብ ሓደ ስለ ንርከብ ብከምዚ ዝርድኦ ሕጂ ምናልባት ነፃ ዝኾነ ወገን ኣትዩ ተዘፃርዮ ኸ ተሓቂ እንታይ ምኾነ ትብል? ብነፃ ኣካል ተድፃረ ንኣብነት ሕጂ ኣብ ኣክሱም ተገብረ ተባሂሉ ልዕሊ 700 ምእመናን ሰራዊት ኤርትራ ተረሽኖም ኢሉ ቀሪቡ ዘሎ ከምዚ ዓይነት ሓሶታት ኣሎ። ሕጂ ብሓቂ ብቕንዕና ደፃር ተድርከብ ሰራዊት ኤርትራ ምተመጎሰ ዳእምበር ከምዚ ዓይነት ጎስጓሳይ ምተገብረሉን ዝብል እምነት ኣለኒ። ብሓቂ ብቕንዕና ደፃር ጉጅለ ተደብል ናብ ኣልማዝ እስኺ ጓል ኣንስተይቲ ኢኺ ብዛዕባ ዓመፅ ደቂ ኣንስትዮ ክለዓል ከሎ እንታይ ርእቶ ስማዓኪ ዝብል ሕቶ ተመፀኸ? ዝኾነት ጓል ኣንስተይቲ ኣብ ዓለም ዘላ ጓል ኣንስተይቲ ክትዕመፅ ትድፈር ከም ሰብ ማእኸን ጓል ኣንስተይቲ ሕልናይ ደስ ኣይብሎን እዩ።
ግን ኮኔል ካን ጸለመ ንሰራዊት ኤርትራ ንኽተጸልም ኢልካ እቲ ንሶም ዝገብርዎ ቅድም ኢለ ዝገለጽክዎ ኣብ ቴሌቪዥን ከም ቅድም ኢለ ዝገለጽክዎ ነቲ ዝዝርግሕዎ ዘለዉ ገልቢጦም ኣብ ንሕና ክቕርቡ ክፍትኑ ከለዉ ኣነ በዛ ኣጋጣሚ እዚ ንበዓል CNN ኣልጀዚራ ኩለን ዚአን ተረጋግጣ ተቀቢለን ዘሰራጭዋ ዘለዋ በዝጋጣሚ ዝዓገብ ክብለን ይደሊ በኋላኣይ ነገር ታኒ ቀደም ኣሚን ወሎ ቅድሞ ሓደ ፖሊስ ሓምሳ ደቂ ኣንስትዮ ሬፕ ገብረን ከም ዝነበረ ኣብ ሜድያ ኦሞርቱ ካብኡ ተበጊሰን ደቂ ኣንስትዮ ናይ ትግራይ ሰላማዊ ሰልፊ ገብራ ምስ ዘለያ ግን ተኸልክለን ሕጂ ዝንታይ ተፈላለዩ ግዜ ሬፕ ዝግበራ ዝነበራ ሰራዊት ኤርትራ ዘይቆረፀን ቆሪፁና ኢለን ዘውፅኦ ብምሉ እቲ ሓቂ ካብ መዓልቲ ናብ መዓልቲ እቲ ቪድዮታት እንዳተረኸበ ይኸይድ ስለ ዘሎ ሕጂ እውን ህዝብን ሃገርን መንግስትን ንሰላም ቀርኒ ኣፍሪካ ከምኡኸዓኒ ንህድኣት ንምዕባለ ይሰርሕ ኣሎ ነዚ ስራሕ እዚ ከዓ ሕጂ እውን ክነተባብዖ ግባእና ቅድሚ ምዕፃውና ናብቲ ሰልፊ ክምለስ እቲ ሰልፊ ከመይ ነይሩ እስኻትኩም ኣብ ከባቢ ዋሽንግተን ዲሲ ኢኹም ነርኩም ክንደይ ዝኸውን ኤርትራውያን ነርኩም ኣብዚ ናይ ኢትዮጵያውያን ሰልፊ ግርማይ ብቁጥር እኳ ክንድዚ ነርና ክብለካ ይክእልኒ ግን ብጣዕሚ እሙር ዝኾነ ፅቡቅ ደስ ዝብል ኢትዮጵያውያንን ኤርትራውያን ተሳተፍዎ ናይ ሓባር ፅቡቅ ሰልፊ ተኻይዱ ብሽሓት ዝቁፀር ህዝቢ ነይሩ ብጣዕሚ ድማ ቡስ ዓይነት መልእኽቲ መሓላሊፍና ንስኻትኩም ከም ኤርትራውያን በይንኹም ዘረከብኩም ወረቐት ነይሩ ድዩ ናብ ሚኒስትሪ ወፃኢ ኣሜሪካ እቲ ዕላማ ኢትዮጵያውያንን ኤርትራውያንን ተፀውዐን ናይ ሓባር ረብሓን ናይ ሓባር ጥቕሚ መንግስቲ ኣሜሪካ ነቲ ናቱ ፖሊሲ ከሊሱ ኮንስትራክቲቭ ዝኾነ ኢንጌጅመንት ክገብር ረብሕኡ ምስተን ሃገራት ብንጡፍ ዝኾነ ፅምዶ ንዝሰርሕ ደኣ እምበር ምስ ሓደ ብመተ ጁንታ ሓቢሩ ከተወስኦ ከም ዘይክእል ዝብል መልእኽቲ ነይሩ ስለዚ እቲ መልእኽቲ ድማ ብሓባር ሂብናዮም ተቐቢሎምና ፅቡቅ ዕዉት ነይሩ ዝብል እምነት ኣለኒ ወይ ኣልማዝ ወይ ንስኻ እንታይ ዓዊትና ትብሉ እንታይ እቲ ዓወት ድምዘን ኩሉ ግዜ በቲ ናይ ህዝቢ ድምፅን ድዩ እቲ ቃልሲ ቀፃሊኡ ንብሕጂ እውን ብተደጋጋሚ ነቶም ብሓቂ ብጌጋ ተረዲእዎም ዘሎ ነቲ ኩነታት ነቲ ብሓሶት ተዘርግሐ ወረታት ንዑ ተቐቢሎም ከም ሓቂ ዝመስሎም ንዕኦም እቲ ሓቂ ምስሊ ንኽርድኦም መልእኽትና መሓላሊፍና ድብል እምነት ኣለና እቶም ኮነ ኢሎም ኣብዚ ናይ ሰላምን ቅሳነትን ናይ ዞባ ክዘርጉ ለይትን መዓልትን ዝሰርሑ ዘሎ ኣካላት ድማ ዓገብ እዚ ኣይዋጣፃእኩም እዩ እዚ ኣብ ቀርኒ ኣፍሪቃ ተፈጢሩ ዘሎ መርከብ ንድሕሪት ክትጎትዎ ይትኽእሉ ዲኹም ድብል መልእኽቲ መሓላሊፍና ድብል እምነት ኣለኒ እቲ ዓዊዝናይ ንብሮሲ ብመጀመርያ እቲ ናይቲ ዘን ዓለማት ኣተሓሳስባ ትዝገርም ዝሕፍር ተግባር ዝገብራ ዘለዋ እቲ ዝተገበረ ገበን ኣብ ልዕሊ ሰሜን እዚ ሰራዊት ናይ ኢትዮጵያ ከምኡ ከዓኒ ኣብ ማይ ካድራ ዝተጨፍጨፈ ህዝቢ ኢትዮጵያ ከምኡ ከዓኒ እቲ ብዓብዩ ንዓና ከም ኤርትራዊ ክንክፈኒ ዝኽእል ሚሳይል ኤርትራ ክድርበ እንከሎ ንሃገርን ህዝብን ምፅናት ተደርቢዩ ሚሳይላት ተደርቢዩ ጥራሕ ከይኣክል ከምኡ ድማ ነቶም ስደተኛታት ኤርትራውያን ኣብቲ ዝነበረ ማዓስከር ተቐቲሎም ንብረቶም ተወሲዱ ሬፕ ተገይረን ደቂ ኣንስትዮና ስደተኛታት ኤርትራውያን ከምዛ ዓይነት ግፍዒ በፂሕዎም ተባሂሉ ዝተሓተተ ዝተጠቐሰ ኣብ ሜድያ የለን ስለምንታይ 15 ሚሳይል ንኤርትራ ተተኪስዋ ተባሂሉ ዝተሓተተ ተዘረበሉ ማዕረፍቲ የለን እዚ ዓለም ብምሉ እቲ ሓቂ ንኽትፈልጦ ኢና ንፅውዕ ዘለና እዋ ሕጂ ከመይ መሲልካ ተወልደ ለውጢ ክመፅኡ ዘይመፀሉ ምክንያት የለን ስለዚ እቲ ሓቂ ክወፅኡ ውዒላ ሓዲሩ ዘይወፀሉ ምክንያት የለን እቲ ሓቀኛ ምስሊ ኣብቲ ዞባ ተፈጢሩ ዘሎ ድማ እቶም ብቕንዕና ክርድኡ ዝደልዩ ከም ዝርድእዎ ጥርጥር የለን ግርማይ ዮሃንስ ከምኡ ኣልማዝ በኽሩ ካብ ከባቢ ዋሽንግተን ዲሲ የቐኒየለይ የቐኒየልና ተወልደ ዳንኤልና ንዓና እውን ዝዓጀምካና ብጣዕሚ ክብረት ሃበልና ነመስግነካ ተወልደ ከምኡውን ኣጋይሽና ክብራ ሰማዕትና ካብ ዝተፈለየ ኣረኣያ ዘሎም ኤርትራውያን እውን ኣብ ቀጻሊ መደብና ሒዝናልኩም ክንቀርብ ኢና በዚ እምበኣር ናይ ሎሚ ሶሉስ ሓፈሻዊ ምድላዋትና ፈፂምና ኣለና ፅባሕ ረቡዕ ክሳብ ንረኽበኩም ምንያፍ ወርቄ ምስ ኩሉ መሳርሕተይ ካብዚ ካብ ዋሽንግተን ዲሲን ከባቢኣ